ኣብ ውሽጢ ኣውቶቡስ ኮፍ ኢሉ ኣብ ሕልም ዝበለ ሓሳብ እኳ ኣእትዩ እንተነበረ ኣዒንቱ ግና በቲ ቤት ቱር ሓሊፈን ይጥምታ እንተነበራ የገዳሲ ንዝኾነ ነገር የቕልበሉ ኣይነበረን። ኣብ ሴማፎሮ ግዳ ኣውቲስታ ተሪፍ ሬኖ ስለ ዝሓነ ናብ ውንኡ ብስምባደ ከም ዝምለስ ገበሮም። ዋላ እቲ ኣውቲስታ ኣብ ሓሳብ ዝኣተዩ ዝመስል ቀይሕ ተወሊዑ ከሎ ክጥሕሶ ክብል ሓንደበት ፍሬኑ ሒዙ ልብና እምበር መሽቶ እንዳበለ ናብቲ ዝጥምቶ ዝነበረ መሊሱ ዓይኑ ምስ ተደደግነም ሓንቲ ማእከላይ ቁመተ ጓል ኣንስተይቲ ኢዳ ኣጣሚራስ ኢላ ንቅድሚኣ ክትጥምት ተዓዘበም። እቲ ናይ ኣጋር ሴማፎር ቀጠለ ወሊዑ እኳ እንተነበረ ብጀካ ንሳ ካልኦት ይእሰግሩ ነበሩ። ለምግዲ መዓልቲ ምስ ገሊያ እንዳበለ ኣተበግስባ ይብል ነበር ምስ ነብሱ። ጓል ግና እግራ ከተንቀሳቀስ ኣይተረኣየትን። እኳ ደኣ በንጻሩ ቀይሕ ተቐይራ እታ ኣውቶቡስ ቀጠለ ስለዝተወልዐላ መንገዳ ገበረት። ክሳዱ ጠዩ ካብቲ ኮፍ መበሊኡ ሓፊሉ ካብ ቅድሚኡ ክሳብ ትስወር ጠመተም። ከምኣ ኢላ ክትውእል እያ እዚኣሽ ንእሽተ እያ ትመስል እንታይ ማዕረክ እንድኡ ዝሓስባ ወይ ጉድ እንዳበለ መውረዲቱ ፌርማታ ስለ ዝኣሓለት ወረደም። ንፅባሕቱ ቀዳም ኣብ ሓደ እንዳ ዝፈልጥ ውራይ ተኣዲሙ ምስ ከደም ኣብቲ ገዛ ብዙሓት ኣዋልድ እኳ እንተነበራ ሓንቲ ግና ኣቃልኡ ሰሓበቶም። ነዛ ጓል ዳ ኣበይ ዝፈልጣ እንዳበለ ምስ ውሽጡ ኣብ ቃልሲ ከሎ ድንን ምስ በለት ነታ ኣብ ከሳዳ ዘላ መስቀል ምስ ረአየ ብቅፅበት ክዝክራ ግዜ ኣይባኸነን። ኣታ እዚያ ደኣ እታ ናይ ሴማፎሮ እንዲያ እንዳበለ ደጋጊሙ ከፍጠላ ጀመረም። ኣብ መንጎ ጓል ኣዒንታ ናብኡ ምስ ሰደደት ዓይኑ ኣልዩ ግና ኣያቋረፀን። ንሰውን ኣስተባሓለትሉ እሞ ምስተን ኣዋልድ ሓሸሾክ ክትብል ጀመረት። ንሳቱን ምስኣ ኮይነን ክጥምታ ጀመረም። ናይ ዓይኒ ውግእ ዝኸፈት እዮም ዝመስሉ። መወዳእቱ ግና ምእንቲ ርእስኡ ንገዝኡ ዝኸደላ ሰዓ ስለ ዝኣኸለት ናብ መፀበ ኣውቶቡስ ገፁ ኣበለም። ንሳን ግዲ ክትኸይድ ደልያ ኮይና ናብኡ ገፃ ኣበለት። ተጠማሚቶም ኣይተዘራርቡን። ኣውቶቡስ መፅኣ ደየቡ። በቤኖም ቦታ ሓዙ። ውሽጡ እንታይ ትፅበ ኣለኻ ተዛርባ እንዳበሎ ደፋፍኦ ግናም ክዛረባ ኣይተሰምዐን። መውረዲታ ስለ ዝኣኸለት ነግፈረግ ክብል ጥምት ኣቢላ ተወረደት። ዋላ እኳ ክላለያ ድሌት እንተነበረ ወስኣን ሙሳን ግና በቃ ወሪዳ ኸደት። ኣኻሉ ኣብታ ኣውቶቡስ መንፈሱ ግና ምስኣ ተኣዘረ። ናብታ ብፅሟ ዝተበልዐት ቤቱን መወዳእቱ ሰምረሐም። እስካቡሊ ይሰርሕ ይበልዕ ይድቀስ ኣፍቃሪት የብሉ ሰበይቲ ዋላ መሓዛም ግዳ ሓቂ መጀመርታ ኣፍቃሪት ነራቶ ግና ግዜ ኣይትሕበንኻ ስራሕ ጥራይ ኢኻ ትብል ብምባል ጣንጢናቱ ኸደት። እንተኾነ ካብ መምክኒት እያ ተጠቂማትሉ እምበር ልባ ስለዝሸፈተ እዩ ካብ ሂወቱ ወፅእ ኣብ ካልእ ወዲ ተብኣተይ ኪዳ ዝተዓቆበት። ሕማቕ ነገሩ ግና ክሓስማ እምበር ክጥዕማ ኣይተረኣየትን። ንሱ ግና በቃ ምስኣ ካብ ዘፈላለ ምስ ኣዋልድ ዘለዎ ፋይሉ ካብ ዝኣፅቡ ሕዱ 4 ዓመት ገይሩሎም። ምስኣ ካብ ዘፈላለውን ለይትን ቀትርን ስለ ዝሰርሕ ገንዘብ ሒዙ ድሓን ዝኾነ መኪና ይዝውር ብሕፅር ዝበለ ነብሱ ይዓለን ፅቡቕ ናብራ ዝመርሕ ምስርሑን ፅሑፍ እዩ። እዛ ጓል ደኣ እንታይ ኮይና ካብዛ ቀድማይ ምልጋስ ተኣቢ ዘላ እንዳበለም ምስላ ካብ ዝኽሪ ኣእምሩ ክኣልስ ግና ሕልኽ ዝሓዘዩ ዝመስል ቤን እኳ ደኣ በንጻሩ ደጋጊማ ኣብ ቅድሚኡ ተቐጀለት። ኣብቲ ገዛ ቃሲኑ ኮፍ ክብል ኣይከኣለን። ናብ መደቀሲ ክፍሊ ይኸይድ፣ ናብ ሳሎን የብል፣ ናብ ክሽነ መሕፀብ ነፍሲ ቲቪ ይውልእ፣ ናብ ሞባይሉ ይምለስ። ብዛኣ ስራሕ ክሓስብ ይደሊ። በቃ ብዙሕ ፈተነ ግና ዝገበርካ ግበር እምበር ፈፂሙ ኣይወፅን ኢላ ኣቕበፀት። ንዘይፈልጣ ሰብ ማዕረክ እንደዚ ንሕሳብ ዳ እንታይ እንዳበል ምስ ነፍሱ ቅልሱ ቀፀለም። ኣብ መወዳእታ ተሳዒሩ ደጊሙ ክሪኣ ተመነ ግን ብይን መንገዲ ሓሰበ ኣሰላሰለ። ናይ መወዳእታ ፈታሕ ዝመፀሉ ንዋና እቲ ኸይድዎ ዝነበረ ውራይ ዝፈልጥኦ ሰብ ብዛዕባ ምሕታት ነይሩ። ዕድሉ ፀቢቕሉ ቴሌፎን ቁፅራ ረኸበ። ሕጂ እውን ካልእ ፀገም ተፈጥረም። ንክድውል ድፍረስ ኣነ ድሮ ቁፅራ ዘይተፈለጠት ጓሊሉ መስጊቦ እዩ። ልዕሊ 10 ግዜ ክድውል ፈትን ግን ክሓርመት ከሎ ይዓፅቃ።
دفرت كابتقو كيلومترات رحاق وأنا والحدا زي قد شن زنبركو سبسي أبكم زخود أندابلا أكند زدول بقى نكفرك قبل كيدا ولا سوني آخلو أبصرح أبلم أيو ألتكالو إلون جاز أتملسة صبك بل أي ترعين كأعرف أنكم أمود أتقده ورا زيد ولا أنت يدو كتقبرنا أندابلا نفسو أدفافيرو لبو اندحارمت دولم حدا كلتا سلست أربعة اندابلت أوقات أقام تسفى أمقراصن حلو من كل زبل دمس أقوال أنستيتي بسم بعد كابت سالون حافكوف أبلوم من يخبلام حلو من كل بلد دقيمة آتا تزاربا اندابلا ذكر اللو سبقو أبتقو انتزي حلوة نبرت جزء جنا يفتطلو يحلوم حلو من قبل إلى مسلسات حلو قبل تسعيرو أو تسعم حلو من قبل كتب الحجون تزاربت أنيلو كمزة ندادي أزود أتمقينا ناقص وترفم أمونس خمن كتبل كتب برابرو فتنت أنا دقا مني ننفس حاتته أمو أيت حازلي دا أمبر زي تزارب انت خنكا كعاص سب أمسمر دو أبيلي الزاربة كازلخو نسبلتهم كي تزاربن كي تردون أب إزنا مس أصوا أنت دقالي جيريلو مس نفسو أب حلم زبالة بأس أتو أوا أنت يجير أتا اندابلة أقرقرم نساقدا بزح كي تقدست نابتي أقاريس أتو زنبرت سبتملست نصب حيتو تماتيو دولم ناي سمعتان قدو خينا أي تقبلتن كلا حجد أنت أمسلا كتقبل اندابلة موبايلو سنديو نابتي بي اندا قامة خلوم دهري آسار تدا إخوون دولت بحاقوسن سنبادن سمئتو تفرارق أب آقا مئتسوا زليلو نيك أطلع ملكت تساقات حيلو منكبل بلا بزيلبو أنا مبر منكبل ميسكول سلز أنحني زدول زلخو نسبلتهم هجس قدن كزارب سلز نبر أنا دايلو تنبلا يهمو نسخة نسبلتو أنا دايلو تقل زرابين توتسا أبقرور أوكينا أعلبت أتحوي تزاربا نسبلتو مسنا حرق أنام مفلات أيتفلت أنخي أنيز فلتكي زرب أوكي ود أخلهم أزن أتصوتو نسوقنا زلا مسيلاتو زرب ويقص نبرم دليتو مستزاربة ملسي تتصبقنا بين قدم استأتصوت زلون زيلون مستزارب كوس أتصو تليفوني اندابلا كان زحبو مسنا حرق أنو منامدك سيئو أبلم صبحتو بسرح سلستوت رأي دولا بدحر أزلام أنتقن دولة درونتا قوصري على لا تسلز نبرت تقبل أبيلام أتحوي صراحة بالكاندي أنت يسأقم كامس بلتو تسأقم باللنقنا تسمعني فقالنا أنت خونكي حانصاب دو كزارب نسبلام هالرئيس كتزارب بلد مفلات أتفلت النخي وي من الوقت حدا جيزي أريخنك تكون تخليخي أنا قنا أبكلت أقات أمي أريك اللخو أمونغو كل فعبيل أمو أنت يخا كتول دليها نسبة لتو قبل زلخو دا كلالي كدلي نسبة لا وراك جمرون ماني تليفوني هيبوكا كاب دحر حجي نابزا موالي قسكك حيدو الموبال أتصوتم حتى انت دا كرئوا كلو مسكين تمثل زيلومي تقديسس أبتواغا لانكود انت يمو أتودي دحر حجي زدول ديو مسيلو ايلو نابدك أسو أبلم كم تازبلون حدا كلتا مقالت تتصمم كين اوغنا خلص سلازيك على دولم اندا سمعت رأيت أزقتت داقمة زيقد فني زودي انت يجري اندابلت أنصار سألت أب سقزبلت لغزي زيادة نخرفاك حنطا كربت جمرم جن انت يمومو دعاتو أبني بلوخ مزقب أسفرتو كرخبا انت بلبين نابتي قصر تليفون زحوسب كايدي والقنام صبوكين سلازي تسمو أيوالون لبو تقالوت كل نجار كي تردؤه عنداس الأمس للسوق قدمو ساقمو زنبر ودي كامشن تقملنا دحريت كونام
ነፍሱ ንፋስ ኣትወላ ጓል ፈጺማ ክትሰደይ ከኣለትን ዝረኣያ ጻዕዳ ትኹን ጸላም ንሳ እንዳመሰለቶ ተሸገረ። ኣብ ብርቱዕ ፍቕሪ ወዲኡ ግን ድማ ብሰንኮን ሕይወቱ ተበላሸወ። ጻዕራም ሰራሕተኛ ዝነበረ ወዲ ኣብ ስራሕ ተደጋጋሚ ጌጋታት ክፍጽም መጠንቀቕታ ክወሃቦ መወዳእቱ ተሰጎገም። ዝገደደ ኣብ ገዛ ኮይኑ መሓዛ መስተ ኮይኑ ተረፈ። ነቲ እክብ ዝሓገይ ገንዘብ ክበልዑን ጀመረ። ጭሕሙ ነውሐ፣ ጸጉሩን ከምኡ ኩሉ ነገር ኣጽሎ ህይወቱ ፍሕብትን ኣቶም 6 ወርሒ ምስ ገበረ ኣብ ተመሳሳሊ ቦታ ተመሳሳሊ ቁፅር ኣውቶቡስ ደው ኢላ ተኣዘበም። ልቢ ብሓጎስ ነጢራ ክትወፅእ ደለየት። የግዳስ ቤና ነበረትን ምስ ወዲ እምበር ንኡ ግዲ ከይገበረሉ ኣውቲስታ በጃኻ ብኣውደን ኢሉ ለመነ። ኣውቲስታ ገና ኣብ ሴማፎር እሞ ከዓ ኣብዚ ፌርማታ ከውርዶ ፈቃደኛ ይነበረን። ኣታ በጃኻ እንዳበለ ከሎ ንሳ ሰጊራ ሓለፈት። መኪና እውን ተበገሰት። ኣብታ ትቕፅል ወሪዱ ንድሕሪት ብጉያ ተመልሰም። እቲ ከባብን ከም ሕሱም ፈተሹ። በቃም የማን ፀጋም ላዕልን ታሓትን በለ። ግን ጓል እንተበልካ ጓል ትመስክር ሸታማይ ኮይና ተረፈት። ብሕርቃን ተቃፀለ። በቃ ተፀጊኡ ኣምሪሩ ናይ ብልቡ በኺሙም ተስፋ ቆሪፁ ብድድ ምስ በለ ብክልተ ኣእዳዋ ሓድሽ ክዳውንቲ ዝሓዘ ሻንጣ ሒዛ ሕርግ በለቶ። ዋላ ሓደ ኣይተማትአን። ብክልተ ኢዱ ኣብ ከባቢ ኮፍ መበልያ ሒዙ ሓፍ ኣቢሉ ብዘይ ልቡ ኣብ ግንባራ ደጋጊሙ ጻመም። ጓል ምስቲ ጭሕሙን ጸጉሩን ገለ ናይ እንዳመንጽሉል ገጢሙን ዝበለትያ ትመስል። ብኣይዋት ነዛ ከተማ ክልተ ገበረታ ብስምባድ ኣውሪድዋ ቀባሕባሕ በለ። ኣነ ድሓን ኣይትሰምዲ በለ። ደጋጊሙ ሰባት ተኣከቡ። ድሓያ ሓተቱ ፖሊስ ክጽኡ ምስ በሉ ግና ድሓን ይፈልጤ ስለ ዝበለት ነናብ ጉዳዮም ኣበሉ። ዋላ እኳ ተሰንብድ ወዲ ሃገራ ስለ ዝኾነ ዝኾነ ይኹን ኣሓሊፋ ክትሕቦ ፍቃድኛ ስለ ዘይነበረት እያ ድሓን ኢላ ዘፋንወቶም። ንምዃኑ መን ኢኻ? እንታይ ፀገምካ? እንታይ እዚ ጭሕምኻ ፀጉርካ ኮታስ ኩሉ ኣከዳድናኻ? ኣድራጋ ሕቶ ኣዝነበትሉ። ሓጎሱ ወሰን ስኢሉ ከኽመስምስ እምበር ክዛረብ ኣይተሰምዐን። መልሰለይ ባ ምስ በለቶ ሓደ ነገር ዶ ክነግረኪ በላ ዓይና ዓይና እንዳጠመተም። ሃራይ እንታይ ክሰምዓካ ምስ በለቶም ሕጂ ዝውለድ ዘለኹ በቃ ሕጂ ምስ በላ እዚ ሰብ ደኣ ኣይተዓይን ምስኪነ ስደቱ ከኣክሎስ እዚ ኩሉ ከርታት ኢሉ መፅኡ ኣብ ናይ ሰብ ሃገር ክፅላል ይገርሚ እንዳበለት እንታይ ማለት ከ ምስ በለቶም ኣይፈለጥክንን ኣነ እኮ ማን ሞ ክትብልያም ብኣግርሞት ቅድሚ ሕጂ ነፋለጥ ኢና ምስ በለቶም እወ ንፋለጥ እወ ኣቲ ንኣኻ ክረክብ እንታይ ዘይፈንቀልኩ ክንደይ ጎደናታት ዘወር ዘይበልኩ ንኣይ ደኣሞ ንምንታይ ምስ በለቶ ድሓን ንሱስ እንኳ ጥራሕ ሕጂ ረኸብኩ ቃል እትወለይ ካብ ሕይወተይ ከምዘይ ትውፅ ቃል እትወለይ ከምዘይ ትፍለይኒ ምስ በላ ኣታ ብሰንኪ ጓሎ ተጸሊልኹን ኣታ ተመሳሲለይ ደኹን እንታይ ዝነግር ኣጨነካን እኮ እስከ ንኣብዚ ካብ ፈዓቲና ቀስና ክንዘራርብ ብኸም ዘሎ ገዲፋቶ ክትከይድ ስለዘይደልየት እያ ሒዛቶ ናብቲ ካፈ ዝኣውደት። ካብ ፕችንኡ ምሰተይ ተረጋጊእኻ ቀሲንካ ተዛርብ ስለ ዝበለቶም ኩሉ ብሰንካ ዝኾኖ ካብ መጀመርታ ክሳብ መወዳእታ ምስ ነገራ ብጣዕሚ ሰንበደት ደንገፀትን። ኣነ ደኣ ከምዞም ስኢሎም ኣፍቂርና ክፈትናክ እንዳበሉ ዘላገፁ ሰባት እኮ ሓመሲልከን ኣንታ መዓልታይ እልፊ ዝጠቕሙን ዘይጠቕሙን እንዳደውሉ ስለ ዝርብሽኑ እኮ ከምኡ ሓሲበ ዝኣፅኻ መን ምዃንካ ነጊርካን እንተትኸውን ኣነ ዘይ ኣብታ ኣውቶቡስ ክላሊካ ደልዩ ዝነበርኩም ካብ ሕጂ ክዛረብን እንዳበልኩ ከተዛረብካኒ መውረዲተ ኣኺላ ገዲፈካ ወሪደ ብዝኾነም ብሰንከይ ዘይምስል ብምሳልካ ይሓዝን ናብ ሕጂ ጭሕምኻ ተላፀ ፀጉርኻን ከምኡ ተቆረፅ ድሓን ዝነበርካ ወዲ መኮስ ተቐይርካ እሞ ከዓ ብሰንኪ ዘይትፈልጣ ጓል ሓደ ክልተ መዓልቲ ርእያልካ ብጣዕሚ ተገርም ስብኻ ኢላ ሂዛቶ ናብቲ እንዳ ቀምቃማይ ኣበለት።